ቀዳማይ መጽሐፍ መቃብያን ምዕራፍ 13 ስምዖን መራሕ ኣይሁድ ከም ዝኾነ ካብ ፍቕዲ 1 ክሳብ 11 ስምዖን ትሪፎ ብዙሕ ሰራዊት ከም ዝኣከበን ንምድሪ ይሁዳ ወሪሩ ክድምስሰ ከም ዝመደበን ሰምዐ። ህዝቢ እውን ይፈርሑን ይንቅጥቀጡን ከም ዘለዉ ፈለጠ። ስለዚ ናብ ኢየሩሳሌም ከይዱ ነቶም ህዝቢ ብሓንሳ ኣከቦም፣ ከተባብዖም ድማ ጀመረ። ማይ ቤት ኣቦታተይን ኣሕዋተይን ኣነን ንሕጊ ሙሴን ንቤት መቕደስን ክንብል ዓበይቲ ነገራት ከም ዝገበርና ባዕልኻትኩም ትፈልጡ ኢኹም። ከምኡውን ብዛዕባ እቲ ዝተወገአነየ ውግእን እቲ ዝተቐበልናዮ መከራን ትፈልጡ ኢኹም። ኩሎም ኣሕዋተይ ምእንቲ ሕጊ ሙሴን ምእንቲ ቤት መቕደስናን ምእንቲ ህዝብናን እናተዋግኡ ሞቱ። ኣነ ቤኒ ተሪፈ ኣለኹ፣ ግና ኣነ ካብ ኣሕዋተይ ኣይበልፅን እየ። ኣብዚ ግዜ መከራ እዚ ኸኣ ንገዛእ ርእሰይ ከድሕን ኢለ ስቓይ ክብልን እየ። እንሆ ኩሎም ኣሕዛብ ብፅልኢ ክድምስሱና ኣንጻርና ብሓደ ተኣኪቦም ኣለዉ። ኣነ ግና ንህዝበይን ንቤት መቕደስን ንኣንስትናን ንደቅናን ንምክልኻል ክዋጋ እየ። እቶም ህዝቢ ነዚ ቓላት እዚ ምስ ሰምዑ ብሓንሳብ ትብዓት ተሰምዖም። ዓው ብዝበለ ድምፂ ድማ ኣብ ክንዲ ኣሕዋትካ ይሁዳን ዩናታንን መራሒ ንስኻ ኢኻ፣ ንሕና ኩሉ ትዝኣዘዝካና ክንገብር ኢና እሞ ንስኻ ወግእና ተዋጋልና እናበሉ መለሱሉ። ምእንቲ እዚ ንኩሎም ተዋጋእቲ ዓሳክር ቀልጢፎ ኣከቦም፣ ንመንደቕ ኢየሩሳሌም ክፍጽሞ ተቐላጠፈ። ብኩሉ ወገን ድማ ዓረዳ። ንዮናታን ወዲ ኣበሴሎም ናብ ኢዮፔ ምስ ብዙሓት ሰራዊት ሰደዶ። ንሱ ነቶም ሒዞማ ዝነበሩ ኣውፅኡ ኣባ ተቐመጠ። ተንኰል ትሪፎን ምጥፍፍኡን ካብ ፈቕዲ 12 ክሳብ 30 ትሪፎ ንዮናታን ሓዊ ስምዖን ከም እሱር ሒዙ ካብ ጴጠልሜስ ንይሁዳ ክወርር ምስ ብዙሓት ሰራዊቱ ተበገሰ። ስምዖን ድማ ኣብ ኣዲዳስ ኣብ መንፅር እትጎልጉል ሰፈረ። ትሪፎ ስምዖን ኣብ ክንዲ ሓዊ ዮናታን ከም ዝተተክአን ሰራዊት ሒዙ ምስኡ ኣብ ውግእ ክገጥም ከም ዝተዳለወን ምስ ፈለጠ ነዚ ዝስዕም መልእኽቲ ዝኣኸ፣ ንዮናታን ሓውኻ ኣብ ቤት ማእሰርቲ ሒዘዮ ኣለኹ። ምክንያቱ ድማ ሽም ኣብ ዝነበረሉ ግዜ ንመንግስቲ ክከፍሎ ዝግብኦ ዕዳ ስለ ዘይከፈለ እዩ። ዝኾነ ይኹን ግን ንስኻ 3,000 ኪሎ ግራም ቅርሺ ብሩር እንተኸፈልካንን ንሱ ምስ ተፈትሐ ኣንጻርና ከይላዓል ንውሕስነት ጆሆ ዝኾኑ ክልተ ደቁ እንተዳእ ሰዲድካለይ ክፈትሖ እዩ ይበሎ። ስምዖን ድማ ሸሕ እኳ ናይ ምትላል ዘረባ ምዃኑ እንተፈለጠ ኣብ መንጎ ኣይሁድ ዓብ ፅልኢ ምእንቲ ከይላዓል ነቲ ገንዘብን ክልተ ደቅን ልኡኻ ኣምፅኦም። ነዚ ዝገበረ ድማ እቶም ህዝቢ ዮናታን ዝሞተ ስምዖን ነቲ ዝተሓተቶ ገንዘብ ስለ ዘይሰደደ እዩ ከይብልዎ ስለ ዝፈርሐ እዩ። ምእንቲ እዚ ነቶም ክልተ ደቁን ነቲ ገንዘብን ንትሪፎ ሰደደሉ። ንሱ ግና ቃሉ ዓፀፈ፣ ንዮናታን እውን ከይፈትሖ ሰቕበለ። ብድሕሪ እዚ ትሪፎ ብመንገዲ ኣዶራ ተኸሊሉ ብምምጻእ ነቲ ሃገር ክወራን ከጥፋእን መፀ። ግና ኸ ስምዖንን ሰራዊቱን በቲ ዝኸዶ ዘበለ ቦታ ኩሉ መንፅር መንፅሩ ተሰሊፎም ገጠምሉ። እቶም ኣብ ዕርዲ ኢየሩሳሌም ዝነበሩ ሰራዊት ጸልአ ድማ ንትሪፎ በቲ መንገዲ ምድረ በዳ ኣቢሉ ናብኣቶም ቀልጢፉ ክመጽእ እሞ ስንቂ ክሰደሎም ደጋጊሞም ላኣኽሉ። ትሪፎ ኩሎም ፈረሰኛታቱ ሒዙ ንወራር ተዳለወ። በታለይቲ እቲኣ ግና ብርቱዕ በረ ነበረ እሞ ክንቀሳቐስ ኣይከኣለን። ስለዚ ንዑ ሓዲጉ ናብ ጊልዓድ ኣቢሉ ኸደ። ናብ ባስካሪ ምስ ቀረበ ግና ንዮናታን ቀተሎ፣ ኣብኡ ድማ ተቐብረ። ብድሕሪ እዚ ትሪፎ ንድሕሪት ተመሊሱ ናብ ሃገሩ ኸደ። ስምዖን ከኣ ልኡኹ ንሬሳ ዮናታን ሓዉ ኣምፆ እሞ ኣብ ከተማ ኣቦታቱ ኣብ ሞዲዒን ቀበሮ። ኩሎም እስራኤላውያን ብኸይሉ ብዓቢ ሓዘን ኣልቀስሉ፣ ንነዊሕ መዓልታት ድማ ሓዘንሉ። ስምዖን ድማ ኣብ ልዕሊ መቓብር ኣቦታቱን ኣሕዋቱን ሓወልቲ ሰርሐ። ብርሑቕ ከም ዝረአ ነዊሕ ገይሩ ሃነጾ። ብድሕሪን ብቕድሚኡን ድማ ዘንጸባረቐ ኣማን ገበረሉ። ሓንቲ መጣምንቲ ተኸልአይታ ዝኾነት ድማ ነቦን ነዲኡን ኣርባዕተ ኣሕዋቱን 7 ሓወልቲ ነደቐ። ነተን ሓወልትታት ድማ ዙርየን ስልማት ቀረጸለን፣ ዓበይቲ ኣዕኑድ ኣቕመለን። ኣብ ልዕሊተን ኣዕኑድ ድማ ንዘለኣለም መዘከርታ ምእንቲ ክኸውን ድርዒ ውግእ ሰኣለሉ። እቶም ኩሎም ብባሕሪ ዝገሹ ነቲ ዓወቶም ምርኣይ ምእንቲ ክኽእሉ ድማ ኣብ ጥቓቲ ዕርዲ ውግእ ዝተወቕራ መራኽብ ገበረ። እዚ ስምዖን ኣብ መዲኡን ዝሓነጾ መቓብር እዩ። ክሳብ ሎሚ ኸ ኣብኡ ኣሎ። ይሁዳ ናጻ ከም ዝኾነት ካብ ፍቕዲ 31 ክሳብ 48 ኣብዚ እዋን እዚ ድማ ትሪፎ ነቲ መንእሰይ ንጉስ ኣንጢያኮስ ሻድሻይ ተተናኺሉ ቀተሎ። ዘውዲ ደፊኡ ድማ ኣብ ክንዱ ኣብ ሶርያ ነገሰ። ስምዖን ግና ንዕርድታት ይሁዳ ብነዊሕ ግንብታትን ብድልዱል መናድቕን መሸጎሪ ዘለዎ ኣፍ ደጌታትን ከም ብሓድሽ ሃነፀን። ኣብቲ ዕርድታት ድማ እኽሊ ኣዋህለለ። ትሪፎ ነታ ምድሪ ስለ ዝዘመታ ስምዖን ናብ ንጉስ ዲሜትሮስ ካልኣይ ነቲ ሃገር ካብ ግብፂ ነፃ ዝገብራ ዝሓቱ ኣምባሳደራት ላኣኸ። ንጉስ ዲሜትሮስ ድማ ነቲ ሕቶ ተቐቢሉ ጽቡቕ መልሲ ሰደደሉ፣ ከም ዝስዕብ ኢሉ ኸኣ ጸሓፈሉ። ካብ ንጉስ ዲሜትሮስ ናብ ስምዖን ሊቀ ካህናት ዓርኪ ንጉስን ናብቶም ሽማግለታት ህዝቢ ኣይሁድን ሰላም ንዓኸትኩም ይኹን። እቲ ዝሰደድኩምልና ወርቂ ዘውድን ስየን ተቐቢልናዮ ኣለና። ምሳኻትኩም ዓብ ሓፈሻዊ ናይ ሰላም ስምምዕ ንምግባር ነቲ ዝሓተትኩሞ ሕድገት ግብሪ ንኽሓድግልኩም ንሽማምንትና መልእኽቲ ክንጽሕፈሎም ድልዋት ኢና። ኩሉ እቲ ጌርናልኩም ዝነበርና ብይን ኣጽኒዕናዮ ኣለና።
እቲ ሃኒፅኩምዎ ዘለኹም ዕርዲ ድማ ርስትኹም ይኹን። ንሕና ዝኾነ በደልን ገበንን ቂምን ካብ ዛዕለት እዚኣ ሓዲግንዮ ኣለና። ነቲ ናይ ዘውዲ ግብሪ ዘለኩም ዕዳን ገዲፍንዮ ኣለና። ዝኾነ ካልእ ግብሪ ካብ ኢየሩሳሌም ዝእከብ ዝነበረ ድሕሪ ሕጂ ኣይክእከብን እዩ። ኣብ ሓለዋ ቤት መንግስቲ ንኸገልግሉ ክትፅሓፉ ንዝደልዩ ሙልሙላት ኣይሁድ እንተ ደኣ ኣልዮምኹም ክትፅሓፉ ይኽእሉ እዮም። ኣብ መንጎና ድማ ሰላም ይኹን። ስለዚ ኣብ መበል 170 ዓመት እቲ ናይ ጭቆና ኣርኦት ኣሕዛብ ካብ እስራኤል ኣልገሰ። ሰባት ሰነዳትን ኩሉ ዓይነት ውዕልን ክጅምሩ ከለዉ ስምዖን እቲ ዓብ ሊቀ ካህናት ኣብ ኣይሁድ ኣዛዝ ሰራዊትን መርሃ ህዝብን ኣይሁድ ስለ ዝኾነ ቀዳማይ ዓመቱ እናበሉ ክፅሕፉ ጀመሩ። በተን መዓልታት እቲኣትን ስምዖን ኣብ መንፅር ጋዛ ሰፈረ እሞ ብሰራዊት ከበባ ተንቀሳቐሲ መድረኻት ሰርሐ። ናብ መንደቕታ ከተማ ኸኣረቦ ካብተን ግንብታት ንሓንቲ ድማ ተዋጊኡ ሓዛ። እቶም ኣብ መኽበቢ መድረኻት ዝነበሩ ሽዑ ዘዘሊሎም ናብታ ከተማ ኣተዉ። ዓብዪ ዕግርግር ድማ ኾነ። እቶም ሰብ እታ ከተማ ኸ ኣንስቶምን ደቀሙን ከይተረፉ ብጓሂ ክዳውንቶም ቀዲዶም ናብቲ ጫፍ መንደቕቲ ኸተማ ደየቡ። ብሰላም ካሓድጎምካ ዓውኢሎም ንስምዖን ለመንዎ፣ ከም ምሕረትካ ዳ እምበር ከም በደልና ኣይትኺደና በልዎ። ስለዚ ስምዖን ምስኣቶም ኣብ ስምምዕ በጽሐ። ነቲ ውግእ ኸ ደው ኣበሎ። ግና ካብታ ኸተማ ውፆም እሞ ነቲ ጣዖታት ዝነበሩ ኣባይታ ንጽሆ። ብድሕሪኡ እናዘመረን እናኣመስገነን ኣተወ። ነታ ኸተማ ዘርክሳ ዘበለ ዅሉ ጐሓፉ። ንሕጊ ሙሴ ዝእዘዝ ዝኾኑ ሰባት ድማ ቕመጠላ። ነቲ ዕድርታት ኣጽንዖ። ንገዛ ርእሱ ድማ ኣብኣ ቤት መንግስቲ ሰርሐ። ስምዖን ዕርዲ ኢየሩሳሌም ከም ዝሓዘ ካብ ፍቕዲ 49 ክሳብ 53። እቶም ኣብ ዕርዲ ኢየሩሳሌም ዝነበሩ ሰባት ድማ ወፂኦም ከይሸጡ ወይ ከይዕድጉ ተኸልከሉ። ብሕሱም ጥሜት ይሳቀዩ ነበሩ እሞ ብዙሓት ካብኣቶም ብሰንኪ ጥሜት ሞቱ። ኣብ መወዳእታ ምእንቲ ክዕረቖም ናብ ስምዖን ጠርዑ። ስምዖን ድማ ሕራይ በሎም እንተኾነ ካብቲ ዕርዲ ኣውፅኦም። ነቲ ዕርዲ ድማ ንጽሆ። ኣብ መበል 171 ዓመት ኣብታ መበል 23 መዓልቲ ናይ ተኻለይቲ ወርሒ እቲ ዓብ ጸላኢ ዘልገሰለን ዝተደቕሰለን መዓልቲ ስለ ዝነበረት ኣይሁድ ብምስጋናን ስየ ብመሓዝን ብበገናን ብጸናጽልን ብኽራርን ብመዝሙርን ምስጋናን ዜማን ናብታ ኸተማ ኣተዉ። ስምዖን ነዛ መዓልቲ እዚኣ ዓመት ዓመት ብዓብ ሓጐስ ከብዕልዎ ኣዘዘ። ነቲ ቐጽሪ ኩርባ ቤት መቕደስን ጥቓ ዕርዲ ዘሎን ኣደልደሎ። ንሱን ሰቡን ድማ ኣብኡ ተቐመጡ። ስምዖን ዮሃንስ ወዱ በጽሐ ከም ዝኾነ ራእየ እሞ ኣብ ልዕሊ ኩሉ ሰራዊት ኣዛዚ ገበሮ። ዮሃንስ ድማ ኣብ ጋዛ ተቐመጠ። ቀዳማይ መጽሓፍ መቃብያን ምዕራፍ 14 ዕቤት ስምዖን ካብ ፍቕድ 1 ክሳብ 49። ኣብ መበል 172 ዓመት ንጉስ ዲሜትሮስ ሰራዊት ኣከበ እሞ ምስ ትሪፎን ዝገብሮ ውግእ ተወሰኺ ሓይሊ ንምርካብ ናብ ሜድያ ኸደ። ኣርሳቄስ ንጉስ ፋርስን ሜደንን ንጉስ ዲሜትሮስ ንግዛእቱ ከም ዝወረራ ምስ ሰምዐ ብህይወቱ ንኽሕዞ ሓደ ኣዛዚ ሰራዊት ለኣኸሉ። ንሱ ኸዓ ከይዱ ንሰራዊት ዲሜትሮስ ሰዓሮ ብህይወቱ ሒዙ ኸዓ ናብ ንጉስ ኣርሳቄስ ኣምጽኦ። ኣርሳቄስ ድማ ኣብ ቤት ማእሰርቱ ደጐኑ። ምድሪ ይሁዳ ስምዖን ብህይወት ክሳዕ ዘሎ ብሰላም ትነብር ነበረት። ንሱ ብዘበን ስልጣኑ ንህዝቡ ሰናይ ዘበለ ይሓስብ ነበረ። እቶም ህዝቢ እውን በቲ ኣመራርሑ የሕጐሱ ነበሩ። ብዅሉ ዘበኑ ድማ የኽብርዎ ነበሩ። ነቲ ዝነበሮ ኽብሪ ኣኽሊል ንኽደፍኣሉ ንዮጴ ወደብ ገበራ። ናብ ደሴታት ግሪኽ ዘምርሕ መንገዲ ባሕሪ ድማ ኸፈተ። ንዶባት ሃገሩ ኣክፍሖ። ነቲ ሃገር ከዓ ካብ ጫፍ ክሳብ ጫፍ ኣብ ትሕቲ ስልጣኑ ኣተዋ። ብዙሓት ምሩኻት ኣከበ። ንጋዛን ንቤት ዙርን ነታ ኣብ ኢየሩሳሌም ዘሎ ዕርድን ናብ ግዝኣቱ መለሰን። ነቲ ዘይንጹሕ ዝኾነ ኩሉ ኣንጽሆ። ዝቃወሞ ድማ ሓደ እኳ ኣይነበረን። ኣይሁድ ብሰላም ግርሆኦም ይሓርሱ ነበሩ። እታ ምድሪ እውን ኣኻዕቢታ ፈርየት። እቲ ኣብ ጎላጉል ዝነበረ ኣዋም ከ ፈርየ። ኣረጋውቲ ሰባት ካብ ኣደባባይ ተቐሚጦም ብዛዕባ ጽቡቕ ነገር ይዘራረቡ ነበሩ። ኣግባዝ ከ ክቡርን ሕፍርን ዝኾነ ክዳን ወታደር ለቢሶም ይረኣዩ ነበሩ። ነታ ኸተማ ንመግቢ ዝኸውን ኩሉ ኣቕርበላ። ነቶም ህዝቢ ድማ ንመከላኸሊ ዝኾነ ኣጽዋር ዓደሎም። ዝንኡ ኸ ክሳብ ጫፍ ምድሪ በጽሐ። ኣብቲ ሃገር ሰላም መስረተ። እስራኤላውያን ድማ ኣዝዮም ተሓጐሱ። ነብሶ ወከፍ ካብ ትሕቲ ተኽሊ ወይኑን ኦም በለሱን ተቐመጠ። ዘፍርሖም ከዓ ገለ ነገር እኳ ኣይነበረን። በቲ እዋን እቲ እቶም ጸላእቲ ነገስታት ተሳዒሮም ስለ ዝነበሩ ናይ ይሁድ ዝዋጋእ ሓደ እኳ ዝተረፈ ኣይነበረን። ነቶም ኣብ መንጎ ህዝቡ ዝነብሩ ድኻታት ብምሕጋዝ ኣበራትዖም። ብሕጊ ሙሴ ምራሕ ስለ ዝነበረ ነቶም ዓመፅትን ሕጊ ኣልቦን ዝኾኑ ሰባት ኣጥፍዎም። ንቤት መቕደስ እቲ ዝግባእ ክብሪ ሃባ። ኣብ ኣገልግሎት ዝውዕል ኣቑሑ ወስኸ። ዮናታን ከም ዝሞተ ኣብ ሮማና ኣብ ስፓርታን ምስ ተሰምዐ ኣዝዮም ሓዘኑ። እቶም ስፓርታውያን ስምዖን ንሓዉ ተኪኡ ሊቀ ካህናትን ከም መራሕን ኮይኑ ነቲ ሃገርን ነተን ከተማታትን ይገዝእ ከም ዘሎ ምስ ሰምዑ ግና ነቲ ምስ ኣሕዋቱ ይሁዳን ዮናታንን ዝገብሮ ኪዳን ሕውነት ምስኡ ንምሕዳስ ኣብ ሰሌዳ ስራዚ ዝተቐርጸ መልእኽቲ ጽሒፎም ሰደድሉ። እዚኣተን ኣብ ቅድሚ ህዝቢ ኣብ ኢየሩሳሌም ተነባ። ቅዳሕ ናይዚ ስፓርታውያን ዝለእኽዎ መልእኽቲ እዚ ዝስዕብ እዩ። ካብ ህዝቢ ስፓርታን ገዛእትን
ناب ليكا كهنات سمونن ناب مارحت كهناتن ناب كل ما يهود أحواتنان سلام اتوم ناب هزبنا زل أكو ممسابات عبيتكمن كبرخمن كساب كندي عبي مخانو نجيرو من اللو اتناتاتو مبتاح دما نعانا مخنات حاقوس كوينو اللو اتناتاتو مبتاح زغلت تب تب دما عبزينا موال هزبنا عب دبتر كمز صعب تتحيفو اللو نيمينيس ود أنتياكوسن أنتي بادروس ود إياسونن كبرات الأخات هزبي أيهود نتنايت انتي فقرنا كحدسو نمبتاح نابانا متو هزبنا نزم سبات زياتون بعب خبرخ أبالو كدح ملغتخا مذكرتام انتو خوون أم مزقب هزب سبارتخ أمات فاتيو اللو كدحو نلقا كهنا السمون كمزو وهاب غيرو اللو تانيح سمون نيني مينيوس كبدتو حموش تميتي كيلوغرام زخوون بورك استسر حوالتا هي بات حزو أيهود مسرميون زلو محوونت نخطنعو نابرو ما سردو هزب إسرائيل بزعبا زنگر زي مستمعو نحات هدوم نسمونن دقون كميجرناينا موسى انملسلهم نسونا حواتون بيتا بون نهزبنا نعزي بلتون عقن بخينام يوم نسالاتنا تواقين بمدفع نهاجرنا حراوت يوملنا تبهاهالو منتزي نزاب سليدا اسرازي تحيفوم ابتاب انباتيون زلو عانو دقومو اتو تحوف كمز السعبي بالنبرا اما بل 170 كلتان عمت اما بل 10 شمون تمعالت ناي ورح ايلول سمون لكا كهنات مسكونا اما بل سالسي عمتو ابتاب عبقو باي كهنات هزبن مكوانتن مرحت هزبن إذا الصعب حق تأويجو ألو أبها قرنا وقئس لزنبرا سمون ودماتاتيو كاب عليت لك كهان إياربن أحواتون نبيت مقدسن حق موسين ككالخلو خبلو هيواتهم سلزوفي نتلاقي سلزتقاومون نهزبنا عاب خبرا قناتي فومو ألو يوناتان قدم مواتو نهزبنا خمز خطو قبرم لك كهان هدما خونا تلاقتي نمدرنا خور روا نبيت مقدس كاركسوان مستلعلو سمون تلعلا من تهاجر تواقع نسوات وار وقئن هزبون معداغن نتم تواقعتي سراويت هزبو دموزن مخفالن متن زيبلو بزوحنا يقزق رؤسو قنزب أطفا نخطة ماتات يهودا عردن بفلايكا نتا أطوار تلاقي تنبير الله زنبرة عبدوب يهودا زنبرة بيت زور عردا أباخا والتهدرات يهودا عمتا نتا ودب بحر زخونات كتما إيوبيا عردا نتا وسن عشدود زنبرة قازن كدن بسراويت تلاقي تتحيزا زنبرة أون عردا أباتن دما يهودا عمتا لن نتن كتماتات دما زدل نقر كلو كمزهلون قبرة وتم هزبي جنن الناس سمعونن كساب كنداي كبر حزبو خمز قدمن مسرايو مرحا املك كهناتهم قبروا نزز قبرو دما نسو نتا هاجر كبر سلازم طالان نتم حزبو بفتح سلازم محدرن بتز قبرو كلن كالنيو بزمن سلطانو نغرات معبلو احزاب كاب هاجر وطيم كمز خدو قبرا كومونتم اب كتما داويت ابردي يورسالم زنبرو عساكر صلاي نتا اردن ادي قومو زنبرو كابونا وطو دما نت بيت مقدس يركسو سلازنبرو مو ننصحنو زسغو سلازنبرو أغاد ديدو عطوهم أبو أيهود أغمتا ندحنة تهجر نتاخت ما عردا نتي مكاوية يرساليم دما بغمتا نوحو نوغوس ديميتروس نزينا قراتي زب مرأي نايلك كهنات معروقات نعلو كاب عروح نوغوس كم حادة دما قبر أمو زل على خبرها بو إزها أيهود برماوين كم فقراتنا حواتن تقبالنات كم زرخبو رماوين نلقو خاسمون بعب خبر كم استقبلو مسامع سلازنا برأيو سلاز دما هزب أيهودن كهناتو من حق أنيا نبي كساب ستنس سمونن زرون نزل عالم لك كهناتن مرحتن كخونو مدبو هاگرم زغز نبيت مقدسوم زم حدرو اغلغلتك شملو ابتا هاگر مرحتك مزز ابل الا اطوارومن ادرتاتومن نسو حلاف خون مرطو اتم حزبي اب كل نغر كئززو كل وعل ايو منغستي بسمو خصحاف ناي منغستي ورق زبو بارنوس كخدن سلطان هبو كاب حزبي وي كاب كهنات دما زخونه كاب زن وسانيتا تزياتن كغهس وي كقاوم وينت سمون زبلو كيلوت وي بزي فقادو ابتا هاجر اخي باخي قبر وي هارخي كدن وي ناي ورق عدك خي عطا كالكالو زخونا سب انتار زي وستاني زي زقابرا وي حان تخاب زي اتن زقاها سخي قطعيو كلهم هزب دما سمون بزي حق زي خمراه كمزلو تسامعون بزي دما سمون لكا كهانات ناي يهود ازا السراويت اما هدار هزبن كهانات انكخون حلاوي ام كخون فتي تقبلا ازي تحفزي ابسالي داس رازي تقاريتو ام منقستاو بيت مقدس افلوت بوتا كسعلو ودما تزازا محللفو نازي صحف زقدح دما نسمون ندقن ممرحم انتو خونم ام مزجب بيت مقدس كامت عززو قدامي متحف مكابيان معرف 10 تحمشة انتياكوس 7 دغف سمون كم زحتت كف اور حدك 714 انتياكوس ود نغوس ديمتريوس عبدسيتات غريخ كوينو ناب سمون لك كهناتن ممحدر حزبنا يهودن ناب كلهم حزب يهودن نزسع ملخت تصحفه كاب نغوس انتياكوس ناب سمون لك كهناتن ممحدر يهودن ناب حزب يهودن
ሰላም ከም እትፈልጦ መንግስትነት ኣቦታተይ ብኸዳዓተ ተታሒዙ እዩ ዘሎ ኣነ ድማ ከም ብሓድሽ ክሕዞ ኣብ ናይ ቀደም ዕቤቱ ክመልሶን መዲባ ኣለኹ ዕሱባት ዓሳክር ብዙሓት ገዜ ኣለኹ ናይ ውግእ መራኽብን ኣዳሊ ኣለኹ ነቶም ኣብ መንግስቲ ነቲ ሃገር ዘዕነውዋን ብዙሓት ከተማታት ዘፍረሱን ክወግኦምን ነቲ ሃገር ወሪረ ካሕዛን መዲባ ኣለኹ ሕጂ ድማ ቅድመይ ዝነበሩ ነገስታት ንዝሓደጉልካ ግብርን ቀረፅን ነቲ ብኻልእ መልክዕ ትኸፍሎ ዝነበርካ ኩሉን ገዲፈልካ ኣለኹ ኣብ ሃገርካ ናይ ገዛ ርእስኻ ሕጋዊ ገንዘብ ክትሰርሕ ሙሉእ ስልጣን ሂበካ ኣለኹ ንኸተማ ኢየሩሳሌምን ንቤት መቕደስን ካብ ግብሪ ነፃ ገይረየን ኣለኹ ኩሉ እቲ ዝሰራሕከዮ ኣፅወር ውግእን እቲ ዝነደቕከዮ መከበብን ዓድርታትን እዚ ሕጂ ሒዝከዮ ዘለኻ ቦታን ናትካ ይኹን ዝኾነ ንስኻ ንቤት መንግስቲ ገንዘብ እትዕድዮ ዝኾነ ነዚ ዝመስል ዕዳ ካብ ሕጂ ንድሓር ኩሉ ምሕረካ ኣለኹ ስልጣን መንግስተይ ምስ ሓስኩ ንዓኸን ንህዝቢ ኣይሁድን ንቤት መቕደስን ዓብ ክብሪ ክህብ እየ ዝናዕ ቤት ክብርኹም ድማ ኣብ ኩሉ ዓለም ክዝርጋሕ እዩ ኣንጢያኮስ ሰብኣይ ኣብ መበል 174 ዓመት ንምድሪ ኣቦታት ወረራ መብዛሕትኦም ኣእሳክርናቱ ደገፍቲ ኾኑ ምስ ትሪፎ ውሕዳት ጥራይ ተሪፎም ነበሩ ኣንጢያኮስ ኣሳጎጎ ናብታ ኣብ ወሰን ባሕሪ ዘላ ኸተማ ዶር ከኣ ሃዲሙ መጸ ከመይ መከራ ከም ዘጋጠሞን ሰራዊቱ ሓዲጎሞ ከም ዝኸዱን ፈሊጡ ነበረ ሽዑ ኣንጢያኮስ ብ120,000 ኣሳክር ብ8,000 ፈረሰኛታትን ንኸተማ ዶር ከበባ ነቲ ወራር ምስተን መራኸቡ ኣተሓሒዙ ነታ ኸተማ ብዙርያ ብምድሪ ኾነ ብባሕሪ ከበባ ዝወፅእ ኮነ ዝኣቱ ብማዕጋት እውን ብውግእ ኣፅበበላ ሮማውያን ንኣይሁድ ከም ዝሓገዙ ካብ ፍቕዲ 15 ክሳብ 24 ብድሕሪ ዝኒሚኒስን እቶም ምስኡ ዝተላእኹን ካብ ሮማ ነዚ ናብ በበይኖም ነገስታትን ሃገራትን ዝተላእኸ ሒዞም ኣብ ኢየሩሳሌም በፅሑ ትሕዝቶ መልእኽቱ ዝስዕብ ነበረ ካብ ሊስዮስ መስፍን ሮማውያን ናብ ንጉስ ጴጠልሜዎስ ሰላም ፈተውትናን ሰብ ኪዳናን ካብ ዝኾነ ኣይሁድ ነቲ ናይ ቀደም ስምምዕና መሕዝነትናን ሕብረትናን ከም ብሓድሽ ከጽንዑ ልኡኻት መጺኦምና ኣለዉ ንሳቶም ድማ ብሊቀ ካህናት ስምዖንን ብህዝቢ ኣይሁድን ዝተላእኹ እዮም 500 ኪሎ ግራም ዝምዘን ወርቂ ዋልታ ድማ ከም ህያብ ኣምጺኦምልና ኣለዉ ምእንቲ እዚ ንሕና ንህዝቢ ኣይሁድ ንሃገሮምን ከተማኦምን ብዝኾነ መንገዲ ንኸይጎድቦም ንምጥንቃ ናብ በበይኖም ዝኾኑ ነገስታትን ሃገራትን ክትጽሕፍ መደብና ኣንጻር ኣይሁድ ክዋግኡ የብሎምን ወይ ነቶም ኣንጻሮም ዝዋግእዎም ደገፍ ክህቡ የብሎምን ነቲ ዋልታ ክንቅበሎ ጽቡቕ ኮይኑ ተራእዩና ኣሎ ውሕስነት ክንህቦም እውን መዲብና ኣለና እምበኣር ከስ ዝኾነ ኸዳእ ካብ ይሁዳ መሊቑ ናባኻትኩም ዕቑባ እንተሓተተ ናብ ስምዖን ሊቀ ካህናት ኣሕሊፍኩም ሃብዎ ንሱ ድማ ከምቲ ሕጊ ኣይሁድ ዝእዝዞ ይቕጻዕዮ ሊስዮስ ተመሳሳሊ መልእኽቲ ናብ ንጉስ ዲሜትሪዮስ ናብ ኣጣሉስን ኣርያርያትን ኣርሳቄስን ሰደደ ናብዘን ኵለን ዝስዕባ ሃገራት እውን ማለት ናብ ሳምጳሳሚ ስፓርታ ዱሉስ ሚንዱስ ሲሉስን ቃርያ ሳሞስ ጵንፍልያ ሊቅያ ሃሊቃርና ሱም ሮዱም ፋሲሌዳ ቆስ ሲደን ኣራዶን ጎርቲናን ኩንዱም ቆጵሮስ ቄርኔ ተመሳሳሊ መልእኽቲ ሰደደ ቅዳሕ ናይቲ መልእኽቲ ድማ ናብ ስምዖን ሊቀ ካህናት ሰደደሉ ኣንጢያኮስ ሰብዓይ ምስ ስምዖን ዝገበሮ ኪዳን ኣፍረሰ ካብ ፍቕዲ 25 ክሳብ 36 ንጉስ ኣንጢያኮስ ንዶር ንኻልኣይ ግዜ ኸበባ ብዘይቋርፅ ውግእ ድማ ጨነቓ ምኽበብን መዋግእን መድረኻት ነደቐ በቲ ንሱ ዝገበሮ መናድቕ ድማ ንትሪፎን ንሰቡን ምውፃእን ምእተውን ከልኦም ስምዖን ብዝከኣሎ መጠን ወርቅን ብሩርን ብዙሕ ኣፅወርን ኣትሒዙ 2,000 ጀጋኑ ዓሳክርኒ ኣንጢያኮስ ክሕግዙ ሰደደሉ ኣንጢያኮስ ግን ኣይተቐበሎን ነቲ ቅድም ምስምዖን ዝተወዓዓሉ ኣፍረሶ እሞ ጸላኢኡ ኾኖ ብድሕሪ ዚ ኣንጢያኮስ ኣጢኖቤስ ንዝበሃል ሓደ ካብቶም እሙናት መሳፍንቱ ምስ ስምዖን ክዋሳእ ሰደዶ ንስምዖን ንስኻትኩም ክፍሊ መንግስተይ ዝኾንኩም ኢዮፔን ጋዛን ዕርዲ ኸተማ ሒዝኩምዎን ኣለኹም ንቦታ ኣንዕኒኹመን ኣለኹም ኣብታ ምድሪ ብዙሕ ጉድኣት ኣውሪድኩም ኣለኹም ኣብ መንግስተይ እውን ብዙሕ ቦታታት ሒዝኩም ኣለኹም ሕጂ እምባር ነቶም ወሲድኩምዎን ዘለኹም ከተማታት ነተን ካብ ምድሪ ይሁዳ ወፂኢ ካብ ዝኾና ግዝኣትኩም ዝኣከብኩምዎ ፈሰስን ምለሱለይ ነዚ ክትገብሩ ፍቓደኛታት እንተዘይኮይንኩም ግና ኣብ ክንዲቲ ዝኣከብኩምዎ ግብሪ 710 ኪሎግራም ቅርሺ ብሩር ኣብ ክንዲቲ ዘዕነኹምዎ ንብረት ድማ 17,000 ኪሎግራም ቅርሺ ብሩር ሃቡኒ እንተዘይኮነ መጺና ክንወረኩም ኢና በሎ ኢሉ ለኣኹ ምእንቲ እዚኣ ንጥነቤስ ዓርኪ ንጉስ ናብ ኢየሩሳሌም መጸሞ ነቲ ግርማ ቤት መንግስቲ ስምዖንን ነቲ ዝተሰለመ ከብሕታትን ሃብቱን መብልዕን ጌራን ሸሓንን ብሩርን ወርቅን ዕቤት ግርሞን ምስ ረኣየ ተደነቐ ነቲ ካብ ንጉስ ዘምፅኦ መልእኽቲ ነገሮ ስምዖን ድማ ነዚ ዝስዕብ መልሲ ሃቦ ንሕና ናይ ጓና መሬት ኣይወሰድናን ናይ ባዕዳ ሃብቲ ኣይ ዘመትናን እቲ ብዘይ ፍትሒ ብጸላእትና ሓደ እዋን ተታሒዙ ዝነበረ መሬት ርስቲ ኣቦታትና ጥራይና ሒዝና ዘለና ሕጂ ድማ ዕድል ምስ ረኸብና ነቲ ርስቲ ኣቦታትና ኣጽኒዕና ሒዝንዮ ኣለና ብዛዕባ እተ ናብ ህዝብና ዓብ ጉድኣት ዘውረዳ ሕጂ ግዛእት እየ እንትብለን ዘለኻ ግና
3400 ኪሎ ግራም ቅርሽ ብሩር ግና ክንከፍል ድልዋት ኢና በሎ። ኣቶ ኖብዮስ ሓንቲ ቓላይ መለሰን፣ ግና ብሕርቃን ናብቲ ንጉስ ተመልሰ። እቲ ስምዖን ዝበሎ ነገር ነገሮን ግርማ ቤት መንግስቲ ስምዖንን ኩሉ ዝረኣዮ ክብሩን ምስ ኣዘንተወሉ ንጉስ ኣዝዩ ተቆጣዐ። ዮሃንስ ንከንደብዮስ ከም ዝሰዕሮ ካብ ፍቕዲ 37 ክሳብ 41 ኣብዚ ግዜ እዚ ትሪፎ መሊቑ ኣብ መርከብ ተሰቒሉ ናብ ከተማ ኣርቶስ ይኣተወ። ንጉስ ኣንጢያኮስ ንከንደብዮስ ኣብተን ወሰናት ባሕሪ ዘለዋ ሃገራት ኣዛዝ ሰራዊት ገይሩ ሸሞ፣ ኣጋር ሰራዊት ፈረሰኛታትን ድማ ሃቦ። ኣንጻር ይሁዳ ንክንቀሳቐስን ንቄርዶስ ክዓርዳን ኣፍ ደጌታት ከጽንዕን ንህዝቢ ይሁዳ ክወግኦምን ትእዛዝ ሃቦ። እቲ ንጉስ ግና ባዕሉ ንቲሪፎ ካህድኖ ከደ። ስለዚ ከንደብዮስ ናብ ጅሚንያ መጸ፣ ንይሁዳ ወሪዱ ነቶም ህዝቢ ክትጻብኦምን ንሓዘ ክቐትሎምን ጀመረ። ንቄድሮን ከም ብሓድሽ ሃነጻ። ከምቲ እቲ ንጉስ ዝኣዘዞ ድማ ንመንገድታት ምድሪ ይሁዳ ንምዕጋትን ንምውጋእን ምእንቲ ክኽእሉ ኣጋር ሰራዊትን ፈረሰኛታትን ናብኡ ኣቐመጠ። ቀዳማይ መጽሓፍ መቃብያን ምዕራፍ 16 ካብ ፍቕዲ 1 ክሳብ 10 ዮሃንስ ነቲ ከንደብዮስ ዝገበሮ ነብኡ ጸብጻብ ክህብ ካብ ጋዛ ኸደ። ስምዖን ድማ ነቶም ክልተ ዓበይቲ ደቁን ዮሃንስን ይሁዳን ኣነን ኣሕዋተይን ቤት ኣቦይን ሙሉእ ዕድሜና ውግእ ህዝቢ እስራኤል ተዋጋእና፣ ስለ ዝሰለጠና ኸ ንእስራኤል ብዙሕ ግዜ ኣድሓናዮም፣ ሕጂ ግና ኣሪገ እየ። ንስኻትኩም ከዓ ንኣምላኽ ምስጋና ይኹን፣ ብዕድማ ኣኺልኩም ኣለኹም። ንዓይን ናኣሕዋተይን ተኪኡኹም ምእንቲ ህዝብና ተዋግኡ፣ ረድኤት ኣምላኽ ሰማይ ምሳኻትኩም ይኹን በሎም። ሽዑ ዮሃንስ 20,000 ዝኾኑ ዝሰልጠኑ እስራኤላውያን ሰራዊትን ፈረሰኛታትና ክተተሞ ኣንጻር ክንደብዮስ ክዋጋእ ገስገሰ። በታሊት እተአ ድማ ኣብ መንፅር ሞድዕን ሰፈረ። ብፅባሒት ወጋህታ ተንሲኦም ናብቲ ምድረ በዳ ዘሎ ጎልጎል ወፁ። ኣብኡ ድማ ብዙሕ ሰራዊት ፈረሰኛታት ናይ ክንደብዮስ ተጋጠሞም። ኣብ መንጎኦም ግና ውሑ ዝነበረ ዮሃንስን ሰራዊቱን ምስ ጸላእቶም ክዋግኡ ተሰለፉ። ዮሃንስ እቶም ሰራዊቱ ነቲ ውሕዝ ምስጋር ከም ዝፈርሖ ምስ ረአየ ባዕሉ ቀዲሞም ተሳገረ። እቶም ሰራዊቱ ድማ ንዕሪኦም ሰዓብዎ። ዮሃንስ ነቶም ሰራዊቱ ከፋፈሎም፣ ነቶም ፈረሰኛታት ኣብ መንጎ ኣጋር እናሰርዐ ኣሰለፎም። ምክንያቱ ፈረሰኛታት ጸላኢ ብዝሕ ነበሮም፣ መለኽት ውግእ ነፍሐ። ከንደብዮስን ሰራዊቱን ድማ ኣብኡ ተሳዒሮም ሃደሙ። ብዙሓት ካብኣቶም ተወግኡ፣ ብዙሓት ተቐትሉ። እቶም ዝተረፉ ድማ ንድሕሪት ናብ ምድሪ ቄድሮን ሃዲሞም ተመልሱ። ይሁዳ ሃዊ ዮሃንስ ኣብቲ ውግእ ተወጊኡ ነበረ። ሃዊ ዮሃንስ ግና ክሳብ ቄድሮን ክሳብ እታ ኪንዲብስ ከም ብሓድሽ ዝዓረዳ ከተማ ንሰራዊት ጸላኢ ኣሰጎጎ። ውግእ ቀጸለ። እቶም ዝሃደሙ ዓሳክር ናብቲ ጎላጎል ኣዛጦን ዘሎ ግንብታት ኣተዉ። ዮሃንስ ከ ንዑ ብሓዋን ደዶ። በታ ዓለት እቲያ ድማ ክሳብ 2,000 ዝኣኽሉ ሰራዊት ጸላኢ ተቐትሉ። ዮሃንስ ግና ብሰላም ናብ ምድሪ ይሁዳ ተመልሰ። ቅትለት ስምዖንን ክልተ ደቁን ካብ ፍቕዲ 11 ክሳብ 24 ሊቀ ካህናት ስምዖን ንጲጤልሜዎስ ወዲ ኣቡብ ኣብ ኢያሪኮ መስፍን ገይሩ ሸይምዎ ነበረ። ጲጤልሜዎስ ድማ ኣዝዩ ብዙሕ ወርቅን ብሩርን ነበሮ፣ ከመይ ንሊቀ ካህናት ስምዖን ሓምኡ ነበረ። ነቲ ሃገር ኣብ ቈጸጽሩ ክእትዋ ድማ ናይ ስልጣን ትምኒት ተመነየ። ንስምዖንን ንደቁን ካሓርዶም ድማ ተንኰል መሃዘ። ስምዖን ንኽልቲኦም ደቁ ንማታትያስን ንይሁዳን ተማልዩ ናብ ኢያሪኮ ወረደ። ኩነታት ሃገር ክዕዘብን ዘድልዮም ዘበለ ክገብረሎምን ምብጻሕ ይገብር ነበረ። እዚ ብወርሒ ሻባጣ መበል 11 ወርሒ መበል 177 ዓመት ነበረ። ጲጤልሜዎስ ድማ ንስምዖንን ንደቁን ብተንኰል ኣብታ ንእሽቶ ጽንዕቲ ዕርዲ ባዕሉ ዝሰርሓ ዶክ እትበሃል ተቐቢሉ ዓብ ምሳሕ ገበረሎም። እንትኾነ ኣብኣ ሰባት ሓቢኡ ነበረ። ስምዖንን ደቁን ምስ ሰኸሩ ጲጤልሜዎስን ሰቡን ተንስኦም ኣጽዋሮም ዓጠቑ። ኣብ ቤት መግቢ ህሩግ ኢሎም ኣተው እሞ ንስምዖንን ክልተ ደቁን ምስ ገለ ሰቡን ቀተልዎም። ስለዚ ንሱ ዓብዪ ናይ ክሕደት ተግባር ገበረ። ነቲ ሰናይ ከዓ ብኽፋእ ፈደዮ። ብድሕሪ እዚ ጲጤልሜዎስ ብዛዕባ እዚ ጉዳይ ጸብጻብ ጸሓፈ እሞ ናብ ንጉስ ሰደደ። ነቲ ሃገርን ነታ ከተማ ናብኡ ክምለሱ ዘሕግዞ ዓሳክር ክልእ ኸሉ ኸዓ ነገሮ። ካልኦት ድማ ናብ ጋዛራ ንዮሃንስ ክቐትልዎ ሰደደ። እቶም ኣዘዝቲ ሰራዊት ድማ ናብኡ ክመፁ እሞ ክሕግዝዎ፣ ንሱ ድማ ወርቅን ብሩርን ካልእ ህያባትን ክህብ ምዃኑ ኣተስፊ መልእኽቲ ለኣኸ። ንኻልኦት ሰባት ድማ ነቲ ኩርባ ቤት መቕደስን ንኢየሩሳሌምን ክሕዙ ሰደዶም። ሓደ ሰብ ግና ኣቐዲሙ ናብ ጋዛ ኸይዱ ንዮሃንስ ኣቦኡን ኣሕዋቱን ከም ዝተቐትሉ ንዕ እውን ክቐትልዎ ሰባት ከም ዝለኣኹን ነገሮ። ዮሃንስ ነዚ ምስ ሰምዐ ኣዝዩ ሰንበደ። ነቶም ክቐትልዎ ዝተለኣኹ ሰባት ሒዙ ቐተሎም፣ ከመይ ክቐትልዎ ከም ዝመፁ ፈሊጡ ነበረ። እቲ ኻልእ ናይ ዮሃንስ ተግባራትን ዝገበሮ ውግእን እቲ ዘርኣዮ መንፋዕትን ዝነደቆ መንደቕን ካልእ ዓወታቱን ካብቲ ደድሕሪ ኣቦኡ ሊቀ ካህናት ካብ ዝኾነ ጀሚሩ ኣብ ናይ ክህነት ዜና መዋእል